ከምኡኻ ጌርካ ጠምት ተዓዘባ። ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ክራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞኻ ጌርካ ጠምት ተዓዘባ። ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ክራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሳቡር ሰዓዲ ጀራዲን ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሰንሒት ማእከላይ ኣየር ምችቲ ክትነብራ፣ ጀርዲን ዒላ በርዒድ መእከላ ስቆርቶላ፣ ውቅብቲ ከረና ባርካ ትሰግረላ፣ መጻብብ ጎንፈሎም ጸላኢና ዝተዋሕጠላ። ኩሉ ግዜ መግዛእቲ ክገዝኣካ ኢሉ ክመጽእ ከሎ ብሓይልን ብጥበብን እዩ ዝመጽእ። በቲ ብሃይማኖት መጽእ። ንመጀመርታ ግዜ ቀሺ ጁሰፔ ሳፔቶ ዝበሃል ኣብ 1869 ኣብዚ ዓዲ መጺኡ። ናይ ሃይማኖት ሚስዮናዊ እዩ። ሃይማኖት ክሰብኽ እዩ መጺኡ። ግን ክልተ ድርብ ዕማም ሒዙ እዩ መጺኡ። ሓደ ሃይማኖት ክሰብኽ ከተኣታቱ፣ ካልኣይ ከኣ መሬት ክገዝእ ኢሉ መጺኡ። ምኽንያቱ ጥልያን ኣብቲ እዋንቲ ምስተን መዛኑኣ ዝነበራ ሃገራት ክትወዳደር ትሓስብ ስለ ዝነበረት፣ ኣብ ኣፍሪቃ ከም ፈረንሳን ከም ብሪጣንያን ዝኣመሰላ ሃገራት ንመጀመርታ ኣብዚኣ መጺኡ ካብ ክልተ ኣዳናጊሩ ማለት እዩ። ካብ ክልተ ሱልጣን እብራሂም፣ ሱልጣን ሑሴን ዝበሃሉ ኣሕዋት ብ6000 ሊረ መሬት ገዚኡ ብዛ ዓዲ። ካብዚኣ ጀሚሮም ሕጂ እቲ ዓሰብ ከም ወደብ፣ ከም ኣካል መግዛእቲ ናይ ጥልያን ምዃና ኣብ 1870 ተኣዊጁ ማለት እዩ። ኣብ 1882 ከኣ ኣብዚ ከም ሓደ ዓዲ እንታይ ይበሃል ገይሮም፣ መበገሲ ገይሮም፣ 1885 ዓሰብ ኣትዮም፣ ባጽዕ ኣትዮም። ካብኡ ተበጊሶም ከኣኒ እቲ መግዛእቲ ጥልያን ዝበሃል ንፍርቂ ዘበን፣ ከባቢ 50 ዓመት ኣብ ኤርትራ ጸኒሑ ማለት እዩ። ስለዚ እዚ ቦታ እዚ ኣዝዩ ኣገዳሲ እዩ። ብዓይኒ ፖለቲካ ክትሪኦ ከለኻ፣ ብዓይኒ ጂኦፖለቲካ፣ ብዓይኒ ቱሪዝም፣ ብዓይኒ ናይ ወደብ ኣገዳስነት እውን ጸቢብ ስለ ዝኾነ፣ ህዱእ ዝኾነ ማይ ስለ ዘሎ፣ ብኸምኡ እዩ ሕጂ ካብዚኣ ጀሚሩ ጥልያን መገዲ ከፊቱ። ኣዱሊስን ዙላን ናይ ምዕባለ መሰረት፣ ዳህላክ ናኹራ ደሴት ኣብ ባሕሪ ዝርከብ፣ ቡሬ ባዳ ደንከል ምስ ወደብና ዓሰብ። ነፋሲት እምባትካላ ደንጎሎ ምስ ጊንዳዕ ጎላጉል። ሳምራዊት፣ ኣብ ከተማ ዓሰብ ኢና ዘለና፣ ከም ትርእዮ ዘለኺ። ኣብ ራስ ጎምቦስ። ራስ ጎምቦ። ግን ቁሪ ኣሎ። ቁሪ በሪዱ። ስለዚ ኣብ እዋን ዛሕሊ ክንሕምብስ ኣይኸኣልናን። ብዝኾነ ሕጂ ልክዕ ሰዓት 8 ንግሆ እዩ ዘሎ። ዝተፈላለየ ጉዕዞታት ኣለና። ሎሚ ናይ ትማሊ ጉዕዞና ዛዚምና ኢና። ሎሚ ብሓውሲ ደሴት ሓሌብ ክንጅምር ኢና ዑደትና። ዕለት 23 ታሕሳስ እዩ። ካብ ራስ ጎምቦ ናብ በርዓ ሶለ፣ በይሉል እንዳበልና ስጋብ በዓል ዕዲ ጢዖ ክንበጽሕ ኢና። ናይ ሎማዓንቲ በረራና ፓይለትስ ተዳልዮም ኣለዉ። ሕጂ ምብጋስ ሓሽ። ዝኸበርኩም ተኸታተልቲ፣ ከምዚ ትዕዘብዎ ዘለኹም ኣብ ገምገም ቀይሕ ባሕርና ኢና ዘለና። ልክዕ ኣብ ከተማ ዓሰብ ዝርከብ ከባቢ ኢና ዘለና። ናይ ትማሊ ጉዕዞና ከምቲ ዝጠቐስናዮ ትማሊ እዩ ነይሩ። ሎሚ ሰዓት 8 ከባቢ ንብገስ ኣለና ናብ ሓውሲ ደሴት ሓለብ። ብድሕሪኡ ድማ በርዓ ሶለ፣ በዓል ዕዲ፣ ጢዖ፣ ካልኦት እውን ደሴታትና እንዳፈተሽና ክንጓዓዝ ኢና። ሎሚ ኸዓ ብሓባር ጉዕዞና ንቐጽል። ሳምሩ። ከምቲ ክትብሎ ዝጸናሕካ ማይክ፣ ናይ ሎሚ ጉዕዞና ናብዘን ሓውሲ ደሴታት ዝኾና ኢና ክንንቀሳቐስ ማለት እዩ። ከምቲ ናይ ትማሊ ዝነበረ ጉዕዞና ድማ ዕዉት ክኸውን ከኣ ተስፋ ንገብር። ተባዕ ህዝባ ዙረሞ ሃገርካ ጠምት ተዓዘባ። ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ክራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሳቡር ሰዓዲ ጀራዲ። እዚ ሕጂ ናይ ምንታይ እዩ ካፕቴን? እዚአን ፒቸት ዝበሃላ ኮይነን ፍጥነት ናይ ሄሊኮፕተር በዚአን ሕብራና ማለት እዩ። ክንደይ ቅልጣፈ? ክንደይ ኪሎ ሜትር ኣብ ሰዓት ትኸይድ ኣብ ሰማይ ቅልጣፈ ይቀያየር ድዩ? ይቀያየር። ክትቅልጥፍ ትኽእል፣ ትድንጉ ትኽእል? ናይ ግድን ስለ ምቕልጣፍ ወሳኺ ኣለኒ፣ ግን ካብኡ ናብኡ ኸዓ ኣብ ታሕቲ ክትበርር ከለኻ፣ ናብ ላዕሊ ክትበርር ከለኻ፣ ኣብ ታሕቲ ምስ ዊንድ ኢፌክት ዘለዎ ሎው ስፒድ ትኸይድ። ትሑት ፍጥነት ትኸይድ ኣብ ታሕቲ። እወ፣ ልዕል ከለኻ ኸዓ ቅልጣፈ ኣለዎ። ቅልጣፈ ኣለዎ። ግራውንድ ስፒድ ኤንድ ኢንዲኬተር ስፒድ ዝበሃል ኣለዎ። ኣብኡ የምፃልና ማለት እዩ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ክራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ክቡራት ተኸታተልትና፣ ከምዚ ትዕዘብዎ ዘለኹም ሕጂ ካብ ከተማ ዓሰብ ናብ ሓውሲ ደሴት ካሌብ ኣቲና ኣለና። እቲ ክሊማ ተመሳሳሊ እዩ ምስ ዓሰብ፣ ቀረባ እዩ። እቲ ርሕቀት ነዊሕ ኣይኮነን። ሓቂ ብነፋሪት ናይ 7 ደቂቕ። እቲ ዝመሰጠኒ እንዳኣተና ከለና ግን ናይ ኣግራብ ሾራ ኣዝዩ ሰፊሕ ዝኾነሉ ቦታታት ርኢና፣ ብጣዕሚ መሳጢ። ልክዕ ግራት ዝመስል ከም ብዛንታ ቅድሚ ክንደይ፣ ቅድሚ 12 ዓመት ኣቢሉ ይኸውን ናብዚኣ ደሴት እዚኣ መፅየ ነይረ። ኣብቲ እዋንቲ ምስራሕ ናይ ጀላቡ፣ መራኽብ ዘናእሹ ፈጣናት ጀላቡ ዝስርሓሉ ፋብሪካ ነይሩ። ዳርጋ ኣነ ብምንታይ ዝክራ ሓሌብ ኩሉ ግዜ ገርመኒ ሳምሩ ርእሳ ዝኸኣለት ከተማ እያ። ቤት ትምህርቲ ናታ ኣለዋ፣ ኤሌክትሪክ ናታ ኣለዋ። እቶም ኣብዚ ዝነበሩ ሰራሕተኛታት ኣብ ሓደ እዮም ዝቕመጡ። ስለዚ ከምዚ ርእሳ ዝኸኣለት ንእሽተይ ከተማ እያ ትመስል። ኣብዚ ሰዓት እዚ ኸዓ ሓይሊ ባሕሪ ኤርትራ ከም መዓስከር እዩ ዝጥቀመላ ዘሎ ቦታ እያ። ብጣዕሚ እቲ ገማግም ናታ ንምሕምባስ ምቹእ። ነባሮ ኣለዎ ድዩ? ብጀካ እቶም ኣባላት ሓይሊ ባሕሪ ሲቪል ተቐመጦ ይርከቡ ድዮም? ኣብዚ ሰዓት እዚ ርግፀኛ ኮይነ ክምልሰልኪ ይክእል እየ፣ ምስ ከድና ዝያዳ ክነረጋግፆ ኢና። ኣብቲ እዋን እቲ ግን ሲቪል ሰራሕተኛታት ነይሮም እዮም። ደቆም ኣብ ዝመሃሩ ናይ በይኖም ቤት ትምህርቲ ኣለዎም፣ ኤሌክትሪክ ኣለዎም። ርእሳ ምክንያቱ ካብዚ ንዓሰብ ክኸዱ ይክእሉ እዮም ቀጻሊ። ትምህርቲ ሲ ካብዚ ንዓሰብ እንተኸድካ ክትመሃር ኣይትኽእልን ኢኻ። ስለዚ ልዕሊ ኩሉ ግን ዝምስጠኒ ዝነበረ ናይዛ ደሴት እዚኣ እቲ ገማግም ናታ ኣዝዩ ንጹህ፣ ንምሕምባስ ምቹእ እዩ። ዝያዳ እቶም ሞያውያን ምሳና ዘለዉ ክገልጹልና እዮም። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ክራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዓለምና ኣብዚ እዋን እዚ ምስቲ ፖለቲካውን ቁጠባውን ቅልውላው ገጢምዋ ዘሎ ካብኡ ዝበኣሰ እቲ ለውጢ ክሊማ እዩ። እቲ ሚኒስትር ካብ ቆም ናጽነት ገረብ ሸራ ናይ ምግራብ ከም ዓብ መደብ እዩ። እንተ ደኣ ርኢኹሞ ኣብ ባጽዕ ክልቲኡ ስጋለት ክሰግር ከለኻ ሸነኽ ንእንዳ ኮርያ ደሎን ሸነኽ ናይ ወደብ ደሎን ቅድሚ ሕጂ እሱ ሸራ ኣይነበሮን። ሚኒስትር ሃብቲ ባሕሪ ምስ ገለጹ እቲ ቦታ ሕጂ ከመይ ኮይኑ ኣሎ? ዱር ኮይኑ ኣሎ ማለት እዩ። ስለዚ ንባጽዕ እንታይ ረብሓ ኣምጺኡላ ኣሎ? ኩሉ ህዝቢ ዝሪኦ ማለት እዩ። ካልእ ኣብ ሕርጊጎ ዳርጋ 7 ኪሎ ሜትር ዝኸውን ቦታ ተገሪቡ፣ እሱ እውን ከመይ ኮይኑ ሕርጊጎ ከመይ የብሉ ነይሮም። ኣብቲ ዝበዝሕ እዋን ናይ ሕርጊጎ ኣብቲ ከባቢ ዘሎ ሳጋሚ እዩ ነይሩ። ኣብዚ ግን እንታይ እዮም ተማሂሮም? ዋላ ኣብቲ ግዜ ድፈርየሉ ጥራይ እቲ ቆጽሊ ዘይኮነ፣ ሓደ ቆጽሊ ብኣገባብ እንዳቆረጽካ ጥሬትካ ትምገበሉ፣ ሓደ ከዓ ኣብቲ ድፈርየሉ ግዜ ፍረ ናይ ሾራ ትእክቦ እሞ ኣብቲ ናይ ሓጋይ ግዜ ምግቢ ዘይረኽብሉ ኣብ ገዝኦም ኮይኖም ይምገቡ ማለት እዩ። እዚ ሓደ ፍሉይነት ናይ ዝገረብ ከዓ ዝኾነ ነገር፣ ገረብ ሰራውር ናይ ገረብ ኩሉ ከም ትፈልጦ ንውሽጢ መሬት እዩ ዝኣቱ። ንውሽጢ መሬት እዩ ዝዓቢ ሰራውር። ናይ ገረብ ሾራ ፍሉይ ነገር ዘለዎ ግን ሰራውር ናቱ ንላዕሊ እዩ ዝዓቢ። ከም ልክዕ ከምቲ እዚኣ ዝዓብያ ዘሎ እተን ኔማቶፎርስ ዝበሃል እተን ሰራውር ከዓ ንላዕሊ እዩ ዝዓቢ። ንምንታይ ከምኡ ዝኸውን? ገረብ ሾራ ብሰራውር እዩ ዘተንፍስ። ብሰራውር ከተንፍስ ኮይኑ ከዓ እተን ሰራውር ንላዕሊ እየን ዝዓብያ። እሱ እንተ ደኣ ሃልዩ እቲ ገረብ ህይወት ኣለዎ ማለት እዩ። ሕጂ ዝኾነ ገረብ ስሩ ማይ ንክስሕብ ገለ ክስሕብ ንውሽጢ ይዓቢ፣ እዚ ግን ንላዕሊ ይዓቢ። ምኽንያቱ እቲ ናይ ምስትንፋስ መስርሕ ብሰራውር እዩ ዘካይዶ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ። እዚ ንሪኦ ዘለና እቲ ጸሊም ባሕሪ፣ ጸሊም ሕብሪ ኮይኑ፣ ሰማያዊ ኮይኑ ንሪኦ ዘለና ዕምቆት ኣለዎ። ዕምቆት ስለ ዘለዎ እቲ መሬት እንታይ ኣለዎ ኣየርእየናን ስለ ዘሎ ሰማያዊ ሕብሪ ሒዙ ኣሎ ማለት እዩ። እቲ ሃሳስ ንሪኦ ዘለና ግን ጸሃያይ ባሕሪ እዩ ዘለዎ። ጸሃያይ ባሕሪ፣ ብጸሃያይ ባሕሪ ዝተሸፈነ እዩ ማለት እዩ። እተን ሃሳሳት ቡናዊ ሕብሪ ሒዘን ዘለዋ ንሪአን ዘለና፣ ሓሙኽሽታይ ኮይነን ዘለዋ፣ ብምሉእ እዚ ጸሃያይ ባሕሪ ዝበሃል ገረብ እዩ። ካብቶም ኣትክልቲ ባሕሪ ሓደ ዝበሃል ጸሃያይ ባሕሪ እዩ። ስለዚ ብኡ እሱ ሸፊንዎ ስለ ዘሎ እቲ ረስሒ ዝረኣየና ኣሎ ማለት እዩ። ጸሃያይ ባሕሪ ክንብል ከለና ሓደ ሰለስተ ዓይነት ኣትክልቲ ባሕሪ ሰለስተ ዓይነት እዮም ዘለውና። ከምቲ ቀዲምና ዝበልናዮ ሓደ እቲ ሾራ ኣቐዲምና ክንዛረብ ዝጸናሕና እዩ። እቲ ካልኣይ ሳዕሪ ባሕሪ እዩ። ሳዕሪ ባሕሪ ኣብ ውሽጢ ባሕሪ ዝርከብ እዩ። ካብ ባሕሪ ወፂኡ እዩ። እቲ ሳልሳይ ከዓ እዚ ሳዕሪ ባሕሪ እዩ ዝበሃል ማለት እዩ። ስለዚ ሕጂ ሓደ ካብቶም ኣብ ዝበዝሐ ከባቢታት ናይ ሃገርና ናይ ባሕርና ዘሎ ብዙሕ ሸፈነ ዘለዎ ኣዝዩ ዱር ዝኾነ እዚ ጸሃያይ ባሕሪ እዩ ማለት እዩ። ኣየር ምችቲ ክትነብራ ጀርዲን ዒላ በርዒድ መእከላ ስኦርቶላ ውቅብቲ ከረና ባርካ ትሰግረላ መጻብብ ጎንፈሎም ጸላኢና ዝተዋሕጠላ። ሰላማት፣ ሰላማት። ደሓን ዶ? ኣየ፣ ከመይ ትኾን? ደሓን ዶ? ተኸሉ። ደሓን ዶ? ኣየ፣ ሰላማት። ደሓን ዶ? ኣየ፣ ኣየ። ከመይ? ደሓን ዶ? ከመይ ኣለና? ደሓን ዲና? ከመይ? ደሓን ዶ? እንታይ ደኣ እዩ ንፋስ ገይሩ እዛ ዓዲ? ከመይ እያ? ደሓን ከ ኣብ ጽቡቕ ግዜ መጺና ዛሕሊ ዘለዎ። ሰላም እዩ ኩሉ። ከመይ ኣለና? ብጾትና ከመይ ኣለዉ ኩሎም? ጽቡቕ ብሓቂ፣ ብጣዕሚ ጽቡቕ። ምስዚ ሓድሽ ዓመት ኣተኣሳሲርና ኢና እስከ ብጻሕ ብጻሕ ክንብሎ እዚ ገማግም ባሕርናን ደሴታትናን ኢልና ተበጊስና። ሰላም ከይበልናኩም ከይንሓልፍ ኢልና ኢና። ጎላጉል ጽልማ ለገጭዋ ሰራየን መረምላይ ዝዓደይ ደምበላስ ቆሓይን ብተፈጥሮ ሃብታም ዓዲ ይኹን መሮር ሓረስታይ ሃገርና ሓሪሱ ይድረር። ዙረሞ ሃገርካ ጠምት ተዓዘባ ሃብታም ብተፈጥሮ ዓዲ ወሓይዝ ሩባ በዓልቲ ዓበይቲ ኣኽራን ዓበይቲ ታባ ትሽዓተ ብሄራት ተባዕ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘበናት ኣዱሊስን ዙላን ናይ ምዕባለ መሰረት ዳህላክ ናኹራ ደሴት ኣብ ባሕሪ ዝርከብ ቡሬ ባዳ ደንከል ምስ ወደብና ዓሰብ። ሽመይ ዓሊ መሓመድ ኣሕመድ ይበሃል። ኣብዚ ትካል ሓሬና ኣብ ደሴት ሓሌብ ትርከብ ትካል ሓሬና ፍርያት ጀላቡ ማለት እዩ። ካብ 98 ጀሚረ እስካብ እዚ ሰዓት ኣብ ፋይበር ግላስ ዲፓርትመንት እንዳሰራሕኩ እውን ኣብ ዝተፈላለዩ ናይ ትካል ሓላፍነት ፀፊሖም ከም ፕሮዳክሽን ማናጀርን ከም ወኪል ኣካያዲ ስራሕን እንዳኾንኩ ዝሰርሕ ፀኒሐ ማለት እዩ። እስካብ ሕጂ ማለት እዩ። ዓሊ ክንደይ ዙርያ ኢኻ? ዙርያይ 14 ዙርያ። ኣበይ ተዓሊምካ ሳዋ? ሳዋ ኪሎማ ተዓሊመ። እወ። ንሚኒስትሪታት ዝወሃብ ዝነበረ ዕድል ምስቲ ስራሕ ዝነበረ እወ። ሰዓት ኣብ ኪሎማ። ጽቡቕ። ሕጂ እቲ ጉዕዞ ካብ ሃገራዊ ኣገልግሎት ጀሚሩ ክሳብ ናብ ሞያ ምስራሕ ጀላቡ ኢኻ ትብለኒ ዘለኻ። እስከ ሕጽር ኣቢልካ ዓሊ ካብታ ተዓላማይ ኮይኑ ዝጀመረላ ኣብ ሃገራዊ ዕዮ ክሳተፍ ዝጀመረላ ክሳብ እዛ ሕጂ በጺሕዋ ዘሎ ደረጃ እንታይ ከሲቡ? ከም ሓደ ኤርትራዊ መንእሰይ ማለት እዩ። ሓደ ኣብ ውሽጢ ሃገር ኣብ ቦታኻ ኣብ ውሽጢ ሃገርካ ኮንካ ዘይርከብ ፍልጠትን ክእለትን ማለት እዩ። እዚ ሞያ ቀሲመ ኣለኹ። እዚ ድማ ንዓይን ንሃገረይን ዘኹርዕ ማለት እዩ። ሳምራዊት፣ ከምዚ ክግለጽ ዝጸንሐ፣ እዚ ንሪኦ ዘለና ቅርጺ ናይ ጀላቡ መውፅኢ ናይ ተን ጀላቡ ዝስራሓሉ ቅርፂ ምትሓዝ ኣብዚ እዩ እቲ ቅርፂ ተሰሪሑ ጀላቡ ዝቕየራ ማለት እዩ። እዚ ተመክሮ እዚ ኣብ መጻኢ ክህልዎ ዝኽእል ምስግጋር ፍልጠትን ቴክኖሎጂን ቀሊል ኣይኮነን። ኣብዚ ተጠርዩ ዘሎ ተመክሮ እውን ብጣዕሚ ዓብዪ እዩ። ብዙሓት መንእሰያት እዮም ኣብዚ ፈርዮም። ኣብ መጻኢ ብዝዓበየ ኣብ ቁጠባዊ ሓርነት ወይ ቁጠባዊ ዕቤት ናይ እዛ ሃገር ዓቢ ድርኺት ክፈጥር ዝኽእል ፋብሪካ ምዃኑ እዮም ክገልጹልና ጸኒሖም። ኣዝዩ ይምስጠካ። ብልክዕ ከምቲ ትብሎ ዝጸናሕካ፣ ኣዝዮም ብዙሓት መንእሰያት ፈርዮምሲ ናብተን ካልኦት ቦታታት ከም ገደም ዝኣምሰሉ እውን ኣብኡ ከይዶም እውን ነዚ ዝተምሃሮ ፍልጠት ብግብራዊ ተመክሮ ዝሰርሕሉ ከም ዘለዉ እውን ከዕለና ጸኒሑ። ኣዝዩ ደስ ዘብል ስራሕ፣ ንመጻኢ ዓቢ ተስፋ ዘለዎ። እወ፣ እሞ እቲ ዝካየድ ዘሎ ጽገናዊ ስራሕ ክንከታተል ኢና። ክቡራት ተዓዘብቲ፣ ሓቢርና ንጓዓዝ። ኣዛዚ ናይዚ እዚ ደቡብ ሓይሊ ባሕሪ እየ። ሌተናል ኮሎኔል ጎይትኦም ኪዳነ እበሃል። መጥቃዕቲ ናይ ደንካልያ ኣብ ዝተሓስበሉ ካብተን ዝተሳተፋ ኣሃዱታት ስለ ዝኾንኩ፣ ብሓፈሻ እቲ ወፍሪ ደንከል ኣብኡ ዝተሳተፋ ኣሃዱታት፣ ናይ ፓራኮማንዶ ኣሃዱታት፣ ናይ ሜካ ኣሃዱታት፣ ናይ ሓይሊ ባሕሪ፣ ናይ ሃንደሳ፣ ናይ ስለያ እዩ። ንኹሉ ኣሃዱታት እዚ ክጠቕሶ ዝጸናሕኩ ዝጸንበረ ወይ ከዓ ዝጠርነፈ ውሁድ ስርሒት እዩ። ፈላሚ ስርሒትና ኣብ ጥዕዮ ኢና ጀሚርናዮ። ጥዕዮ ዕለት 27 ወርሒ 2 ተቖጻጺርናዮ። ድሕሪኡ ካብ ጥዕዮ ዝቐጸለ ስርሒት ብኣጠቓላሊ ክሳብዚ ግንባር በይሉል ንመጽእ፣ ክሳብ እቲ ዛዛሚ ምሕራር ናይ ዓሰብ 3 ወርሒ ኣስታት እዩ ወሲዱ። ብፍሉይ ኣብዚ ግንባር በይሉል ከም ፍሉይ ተኣኻትብሎ ኣቐዲሙ ዝነበረ ቦታታት ሓራ እንዳገበርና ማለት እዩ። ካብ ጢዖ ዓዳይሎ፣ ካብ ዓዳይሎ ኣፋምቦ፣ ዕዲ፣ ኣርዓኖ፣ ዋደ፣ ጨረሾ ዕለት 6 ከዓ በይሉል ተቖጻጺርና። በይሉል ተቖጻጺርና። ዳርጋ ኣብዚ እግሪ ናይዚ በይሉል ንኣስታት ሓደ ወርሕን 20 መዓልትን ዝኸውን መኪትና ማለት እዩ። ዝተፈላለዩ መጥቃዕትታት ናይ ጸላኢ ካብ ግንባራትና ድመጸን ኣሃዱታት ናይ ጸላኢ ነይረን፣ ንዐን መኪትናየን። ተደረብቲ ኣሃዱታት ድመጹን ብዘይካ እቲ ኣብ ደንካልያ ዝጸንሓና ኣሃዱ ናይ ጸላኢ ተደረብቲ ካብ ግንባራትና ዝመጹ ኣሃዱታት ነይሮም። እዚኦም ከማን ኣብ ሓደ ክፍለ ሰራዊት ኣብ ዋደ ክከላኸለልና ፈቲኑ፣ ብድሕሪኡ እውን ስፓርታኪያ መጺኡ፣ ብድሕሪኡ እውን ክፍለ ጦር 22 መጺኡ፣ ድሓር እውን 21 መጺኡ። ኩሎም እዚኦም ብተኸታታሊ ንዝነበረ ገስጋስ ንምዕንቃፍ ተባሂሉ ዝተፈላለየ ጸረ መጥቃዕቲ ወስዱ ነይሮም። መጥቃዕትታት ወስዱ ነይሮም። ንሕና እውን ብወገንና ጸረ መጥቃዕቲ ንወስድ ነይርና። መጨረሽኡ በይሉል ተኸራኺሩና ኣብኡ ንነዊሕ እዋን ንኣስታት ሓደ ወርሕን 20 መዓልቲ ንኸውን ተረባሪብና። ክቡራት ተዓዘብትና፣ ብዛዕባ ደሴት ሓሌብ እተካይዶ ናይ ምስራሕን ምጽጋንን ጀላቡ ክንዕልል ጸኒሕና። ካብኡ ዝዓበየ ንህዝቢ ኤርትራ ዓብዪ ማሕፉዳ ወይ ህያብ ናይ ታሪኽ ዝኾነ ስርሒታት ዝተኻየደላ እያ እዛ ደሴት እዚኣ። ኣብ ከባቢ 91፣ 1991 ማለት እዩ፣ ኣዝዩ መስተንክራዊ ስርሒት ዝተኻየደሉ ቦታ እዩ። ኣብቲ ፍጻመ እቲ ዝነበሩ ኤርትራውያን ተቓለስቲ ኸኣ ምሳይ ኣለዉ ኣብዛ ሰዓት እዚኣ። ምስኦም ዕላል ክነዕልል ኢና ሳምሩ። ስምካ፣ ሕጽር ዝበለ ድሕረ ባይታ ክትበኒ። ስመይ ዘወልዱ ተኽሊት ይበሃል። ኣብዚ 91 ኣብዚ ናይ ኩነታት ናይ ዓሰብ ነይረ። ኣብ ዝነበርኩሉ ግዜ ዕለት 26 ምሸት ኣብ ዓሰብ ምስ ኣተና፣ ብድሕሪኡ ዕለት 27 ናይ ንግሆ ኣብዚ መጺና ማለት እዩ። ኣብዚ ምስ መጻና ዝኾነ ሰብ ኣይጸንሓናን ነዚ ደሴት። ሓደ ራገ ዝበሃል ዓፋር ግን ኣብዚ ነይርዎ፣ ናይዚ ናይ መዓስከር፣ ናይዚ ትካል እዚ ቤት መግቢ ገለ መለ ዝሰርሓሉ ዝነበረ፣ ኣብ ጸኒሑ ጻዕዳ ጨርቂ ገይሩ እቲኣ ኮይኑ ፊልፊል ምስ ኣበለና። ሰላማዊ ማለት ድዩ? ሰላም እዩ ዘሎ፣ ሰላማዊ ኢኻ። ሕጂ ንሕና ግን ኣብዚ ኮይና ንዕገሽግሽ ኢና ነርና። ዕላማኹም እንታይ ነይሩ? እንታይ ክትገብሩ ዕላማና መጽ? ነዚ ደሴት እዚ ኣይተኣትወን ነይሩ፣ እዚ ደሴት። ነዚ ደሴት እዚ ሓይሊ ጸላኢ ከ እንታይ ነይሩ ኣብዚ? ሓይሊ ጸላኢ ኣብዚ ኣይነበረን። ዕለት 26 ምሸት ግን ኣብ ፋጥማ ነይሮም ወታደራት። ዕለት 26 ናይ ምሸት ናብኡ ምስ ከደ፣ ሓደ ብጻይና ናይ ስለያ ሓላፊ ዝነበረ ተኩሰን ሃሪሞንኦ ነይረን። ነቲ ዝሃረምኦ ተሰዊኡ፣ ነቲ ዝነበረ መስዋእቲ ሕጂ ኩሉ ደሴታት ጸላኢ ኣለዎ ዝብል ግምት ብምግባር ከኣ ንሕና ከኣ ቀስ ኢልና ናብዚ ኣርባዕተ ጀላቡ ሒዝና ምስ መጻና፣ ሕጂ ብድሕሪኡ ግን እቲ ሰብኣይ ኣብዚ ኮይኑ እዩ ምልክት ዝገብረልና። ምልክት ምስ ገበረልና ሰላም ከም ዘሎ ምስ ኣተና፣ ዝኾነ ኹን ነገር የብሉን፣ ነጻ እዩ። ብድሕሪኡ ርኢና ቦታና ዓሪድና ከኣኒ ነዚ ቦታ ተቖጻጺርና ነጻ ከም ምዃኑ ፈሊጥና፣ ብድሕሪኡ ዕለት 28 እዚ መራክብ ናይ ጸላኢ ካብዚ ዓሰብ ናብዚ ናይ የመን ከይዶም ስለ ዝነበሩ፣ ናብኦም ድማ ዕለት 28 ምሸት ከይድና። ኣነ ሃብቶም ተኽሉ፣ ካፕቴን ሃብቶም ተኽሉ ይበሃል። ኣብዚ ቦታ ከዓኒ ካብ ዕለት 26 ጀሚርና ስጋብ እቲ መጠረሽታ ንብረሉ 28 ስጋብ እዚ ናይ በዓል የመን ዘካየድናሉ ማለት እዩ። ብሓፈሻ ሕጂ እዚ ከባቢ እዚ ንሕና ተሳቲፍና ማለት እዩ። ቀዳማይቲ ቦጦሎኒ እያ ነይረ ማለት እዩ። ተቖጻጺርኩሞ ቀዳመይቲ ቦጦሎኒ። ቀዳመይቲ ቦጦሎኒ ሓላፊና ወዲ ሓሊማ ኮይኑ ኣብዚ ቦታ እዚ ክንቆጻጸር ፈቲና ማለት እዩ። መጀመርያ ዓሰብ ምስ ኣተና፣ እዚ ቦታ እዚ ኸዓ ኣገዳሲ ስለ ዝነበረ ወይ ደሴት ስለ ዝኾነ፣ ኩሉ ግዜ እቲ ኣሃዱ ሓይሊ ባሕሪ ክኸዶ ኣሎ ስለ ተባህለ፣ ንሕና ጸላኢ ክህልዎ ይኽእል ኣይክህልዎን ይኽእል ተባሂሉ፣ ክልተ ሓይሊ ኣዝዮም ወጺና ማለት እዩ። እታ ቀዳመይቲ ሓይሊ ናይ ወዲ ሓሊማ፣ ናይ ወዲ ድሕሪቲ፣ ካልኣይቲ ኸዓ ናይ ሰመረ ይበሃላ። ንሕና እታ ቀዳመይቲ ሓይሊ ሕጂ በዚያ ወሪድና። በዚያ ወሪድና። ኣብዚ ቦታ? እወ። ምክንያቱ ጸላኢ ክህልዎ እዩ ስለ ተባህለ፣ ቀልጢፍና፣ ፈጣን ጌርና፣ ቀልጢፍና ኣብዚያ ወሪድና ማለት እዩ። ኣብዚያ ምስ ወረድና፣ ብረና ሰለስተ ኣርባዕተ ሰዓት ወሪድና፣ ብረት ኣሕሚርና ኣብዚያ ወሪድና። ምስ ወረድና፣ ጸላኢ ግን ይኸውን ዋላ ስግል ክኸውን ይኽእል፣ ካብዚ ማካይን ሃድማ ነይረን። ነቲ ኣብ ኳልመን ተባሂሉ፣ ኣጋጣሚ እሰን እተን ማካይን ሲቪላዊ ሰራሕተኛ ነይሮም ኣብዚ ጸኒሖምና ማለት እዩ። ሰላማት፣ ደሓን ዶ? ሚካኤል እበሃል፣ ካብ ሚኒስትሪ ዜና። መን ክብል? ቢንያም። ቢንያም? ሚካኤል። መን፣ መን? ሃብተ ከሰተ። ሃብተ ከሰተ። ሕጂ እንታይ ትገብሩ ኣለኹም? ኣነ ከም ሓዚ ጃልባ ኮይነ ኣብዚኣ ይሰርሕ ኣለኹ ማለት እዩ። ምስ ካልኣይ። ናይ ክልቴኹም ንስኹም ትመርሕዋ ማለት እዩ። እወ፣ ኣነ ሃብተ ከሰተ እበሃል። እዚ 11 እያ። መጀመርያ ሓይልታት ነይረ፣ ካብ ሓይልታት ከዓ ኣብ 2003 ከዓ ኣብ ዝመፀ ሓይሊ ባሕሪ ማለት እዩ። ወርሒ 7 2003 ኣብ ዝመፀ። ኣብ ዝመፀ ከዓ ሃገራዊ ኣገልግሎት ስለ ዝኾነ ኣብዚ ከዓ ጉባኤ ከዓ ክፍፅም ኣለኹ፣ ሕሉ ኣለኹ፣ ንሃገረይ ሕሉ ኣለኹ ማለት እዩ። ጽቡቅ። ኣፍልጦ ወይ ሌላ ነይርካ ድዩ ምስ ባሕሪ ቅድሚ? ባሕሪ ሌላ ኣይነበረንን። ምስ ፈለጥካዮ ከመይ ረኺብካዮ? ጽቡቅ፣ ብጣዕሚ። ከመይ ባሕሪ? ወላ ሓንቲ ንዓይሲ እንታይ እሞ ክብለካ እየ፣ ባሕርስ። እወ። ወላ ንውሽጢ ክኣቱ እውን ጸገም የብለይን፣ ዝኾነ ነገር ክሸግረኒ ኣይክእልን ማለት እዩ። እወ። ከምዚ ዓይነት ጸጋታት ዘለዋ ሃገር ምህላውኩም ወይ ምህላውና እንታይ ይስምዓካ? ወይ እስከ ግለጾ፣ እዚ ባሕርና ማዕረ ክንደይ እዩ? ምኽንያቱ እቲ ኣብዚ ዘይመጸ፣ እቲ ኣገዳስነቱን መቐረቱን ዘይክርድኦ ስለ ዝኽእል፣ ስለ ንስኻ ሕጂ ብናትካ ተመክሮ ምናልባት ምስ ባሕሪ ዲኻ ዓቢኻ ኣይዓበኻን ክትምልሰለይ ኢኻ። ምስ ፈለጥካዮ ኸ ማዕረ ክንደይ እዩ እዚ ባሕሪ እዚ ሃፍታም? ምስ ባሕሪ ዘለኒ ሌላ ኣብ ባጽዕ ዓብየ። ኣብ ሓይሊ ባሕሪ ምምዳበይ ከኣ ዓቢ ሓበን እዩ ዝስምዓኒ። ኣብ ውሽጢ እዚ ባሕሪ ዘሎ ጸጋታት ግን ኣይተበርበረን፣ ጌና ኣይተፈተሸን ኣሎ። እዚ ከኣ ናትና ሓላፍነት እዩ። ንሕና ኢና ባዕልና ነባራትዖ ንኽእል። ናይዛ ሃገር ምዕባለ ንኽዓቢ ከኣ እቲ ቀንዲ ኣታዊ ክትረኽበሉ ትኽእል እቲ ባሕሪ ክኸውን ይኽእል እዩ ዝብል። ማለት ብጣዕሚ ኣነ ኣብዚ ቦታ እዚ ሃገርካ ምሕላውካ፣ ከባቢኻ ምፍላጥ፣ ኩሉ ቦታ ኣብዚ ኩሉ ንዓና ሳይሽለና እዩ። ንሕና ኸዓ ከም ወታደር ማለት ክንገብሮ ዝግባና ክንገብሮ ዘለና ክንፈልጥ ክንክእል ኣለና ማለት እዩ። ብጣዕሚ ኣነ ኸዓ ንዓኹም ከዓ ከመስግነኩም ይደሊ። ተመስገንኩም ሓሊፍኒ ማለት እዩ። ጽቡቕ። ኦኬ፣ ኣነ ንመንእሰያት ከመሓላልፎ ዝኽእል መልእኽቲ እንተሎ፣ ካብዛ ዕለት እዚኣ ጀሚራ ሃገርና ክትዓብየሉ ትኽእል መንገዲ ሓደ ጎኒ ኣብዚ ባሕሪ ክኸውን ይኽእል እዩ። ስለዚ ዓቲብና ብዛዕባ እዚ ባሕሪ እንተተመራመርና ይሓይሽ ዝብል መልእኽቲ ኣለኒ። ብምኽንያት ሓድሽ ዓመት ንወላዲተይ ሊያ ኣርኣያ ኣብ ትርከብ፣ ንሓፍተይ ኣብ ጀርመን ትርከብ ቤሊ፣ ንኹሎም ፈተውተይ፣ ንምሉእ ሓይልታት ምክልኻል ኤርትራ፣ ኣብ ደገን ኣብ ውሽጥን ዘሎ ህዝቢ። ሓፈሻዊ ናይ ብሓቂ ኣነ እግዚኣብሔር ፈለስ ኣብዚ መጀመርያ ኩላና ወታደር መጠን ንፈልጦ ኣለና። ቀዳማይ ነገር ኣያታትና ኣቦታትና ዝሓለፍዎ እዩ። ንኡ ተኸቲልና ንሕና ከዓ ስዒብና ከዓ ንክንሰርሕ ኣለና ማለት እዩ። ንኸይድ ኣለና ማለት እዩ። ሕጂ ከዓ ብዘይ ሃገር ከዓ ዕስነት ዝበሃል የለን። ቀዳማይ ነገር ሃገር ስለ ዝኾነት ኣነ ከም ወታደር ኩሉ ሓፈሻዊ ዘሎ ዋላ ምክልኻል ዘሎ ሙሉእ ሰላም ኻና ይብሎ ማለት እዩ። ሙሉእ ማለት ህዝቢ ኤርትራ ሙሉእ ንዓኹም ሰላም በዓል መጻኹም ናብዚ ንጅልኩም ንዓና ኣብዚ መጺኹም ምፍታሽኩም ከማን ከይተወኸና መስግን እንዳመስገንኩ እየ በቃ። ንሕና እውን ርሑስ ሓድሽ ዓመት። ርሑስ ሓድሽ ዓመት። ቀይሕ ባሕር ባሕርና፣ ምስለ ክላት ለሚናትና፣ ቃንዛም ሕና መመዲ፣ ሕልም ደርጊ እግል ነፍሽን፣ ቃንዛም ሕና መመዲ፣ ሐሰት ደርጊ እግል ነፍሽን። ቀይሕ ባሕር ምን በዲር ባሕርና፣ ታሪኽ ንሽድ ወዓለም መምረነ። ቀይሕ ባሕር ምን በዲር ባሕርና፣ ታሪኽ ንሽድ ወዓለም መምረነ። ምን ሕዱድ ዲብ ሕዱድ ሶዳ ጅቡቲ ገበይ ከናል ስዌስ ዓለም ጋበልኪ በዋቢር ሐብሹ አደት ማርሳኪ ባሕርና ዋባትኪ ባጽዕ ወዐሰብ ሚናትኪ ባቡር ለተሪና ውቁር ረዋሺና ዓለም ኩሉ ግርመታ ዋታጌቱ ባሕርና። Abarra'sori akka kiyyan baarooy, kullunti baarooy, Asaba daay dar'ii, mangilimi baddi dar'ii kee, baddi mabala hellee ciisin baaro. Kinni kuuy wohi sababa haay, kinni maadhigu kinel temee teemihi, Eritrea harayluhu gadda gaxisna. Marhaba. Oy, oy. Rehegen akkami kulli wadi. Alhamdulillah. Agidi hitta lakah korra, hitta lakah nanimi mahay, hu inki salamat rawahtani, hu kulli wadi alitri hadola tahamni yati mahan kinni nadige. Oisai kaduy, gedenumu amanat geda, yemetunu amanat geda, Nawak ni baado helta baado, maado mango hummaya, amana ha matana, o helle naado gudi naadigemi, inama, o sainun dina hasa, bare elle hidrek kelma hisama tettas gaye matanai, gabak turad de kokkel wo suguta, kulli, wo kulli wadi amniyatai, wo na amine, awai kadu, amniyat leni wai tabaado lu sinama, Way sara, ama amma geytahay, nanu kulli wadi, alhamdulillah, ni madam amma yemihi, salama hadinna, ninni fanne kegenna, ninni fanne mabbasitra, alhamdulillah, hay sugo ay temiki mangontani, bari bari tonek lugma suginna, hay lele, lenu mukkali hinu, bari bari tonek lugma suginna, kulli kedi, madaris ni keni, wa hu mahay, way sara, Tetiltani mi tedda ilu kinni mi sabata, takku dudda, awa kay kulli arafat, hakimi, masuginna, kulli kelyeni, wa hu mahay, Tohu maka tedda ilu kinni misabataha, wadi dowlata afara yan barsenek mali, inki hi kulli wadi alitri hara ilu kinni no. Alhamdulillah, aka kamesiteke, way sara sinan baro ne akkinni no, huktu gaytu akabanannai, amana hanani no, awai kad alhamdulillah, awai uri kadu, wa mata agitna, way sara, ra'inna mari kadu, Tohu ni ale. Assalamu alaikum warahmatullah. Bismillahir Rahmanir Rahim. Assalamu alaikum. Arhehi. Abis leetani tan suculti, nase kadhukuy, aranah tayiraha, nase kadhuk woksaro kanelammay, nifo hal sol temi hafaka, fade dare detana dari mangohuy, kul sele hanga daga hisnahay, namme hay to ton haris mara kad huksugennaha, nanu kadu Eritrea, amni hugubake Eritrea sirali hugubati ammarkenino, amana hanani, ni baro amana tani, nanu asaba dafali ammarkenino, Asaba dafata, asaba dihgaddihi, ise ni ammarkenino, toh kaduy, Eritrea hurriyata, abal albaheni, sowrata yakke, abal Eritrea bahte tani tan hurriyata, uri heddegenna, woqsaro karae, nini dale dahabn wayna, naharsi marinne dahabe, no nini dale dahabn wayna, nini an hurriyatne bahe, yani amani hugubati ammarkenino, asaba dan ise, asaba di, afali ammarkenino huy, toh kadu to hurriyatai, Eritrea bahte tani tan salamai, naddowit mango saku ka haraba kai, bertele gato kan gi hilukuy, 30 sanata ka suga kimete ni an salamai, al utahaddune madis hehi, nanu kadu to salamat genna, ኒያትናን ካዱ ይኑኑም መታይ ኒኒ ደላያይ ኒና ሀሊካዱ ቶ ኤሌትሪያ ሰላሚ ሁግበታት ቶን ናል ዳሕሪሳ ከናሃርሲ ላብ ሀካብትና ዳሕሪሳን መትኬን ፈርኒና ሃይ ኣዋይ ካዱይ ኤሌትሪያ ከለለ ዓንዴይ ብርተ ለጋድ ሁጉት ተ ኤሌትሪያ ከለለ ዓንዴይ ሚጋ ዓልካዱ ኮርሰ ለጋድ ደጋሒሰ ካይ። ወሰላሙ ዓለይኩም ወረሕመቱላሂ ወበረካቱ። ማይሾም መተይሚ። ሰላም ዓለይኩም። ኣሲ እብራሂም መሓመድ። ኣከባቢ በራዕሶሊ፣ በራዕሶሊ ነኒ ኡንካዕ ናሞህ ንለመቴን ሚ ኡንካዕ ገድስን ይግሕስና። በራዕሶሊ ኣዶይ በዳ ፈሃፈሌ ንዔሼም ነኑ ኒኒ ባሩ ዓሰበ ዳፈለ እንጎሮ ወኔምሂ ገድስን ይግሕስና። ኡንካዕ ኣመትኔ ነማ የሰነታ ሲንኬኔሂ ኢንኪህ ምዕ ሰነት ያኩሁ ገድስን ይግሕስና። የማቴ ሰነታይ ሲንኬኔይ ሲንኬኔ ሂንኪሂ ምዕ ሰነት የኩ። ፊሪክ ናም ትሚቴኒ ነሰ ከዱክ ናም ትሚቴኒ ገድስኒ። ዓሰበ ዳፈላና ልኹን እንጎሩ የኒ ሚሂ ገድስኒ ዳሕሳና ሀኩ ስበ ሰነታ የል ሲንኬኔ ኢንኪ ኒዶለት ኢንኪ ምዑ ኬስኮሩ የኒ ገደ ዳሕሳ። ከምዚ ንዕዘቦም ዘለና ዝኸበርኩም ተዓዘብትና፣ ቆልዑ ብራዕሰለ ኣብ ከባቢ ባሕሪ ዓዶም ኮይኖም እዮም ዝሕምብሱ ዘለዉ። ውድድር ዓይነት ምሕምባስ እዩ። ድሮ ሓደ ቆልዓ ቀዲሙ። ከምዚ ንዕዘቦ ዘለና ሓደ መወዳድርቲ ኸይርያ ኣበይ በፂሑ ዘሎ። ኣዝዩ ደስ ዘብል፣ ጽሩይ ማያት ንክትሕምበሰሎም ደስ ዘብል። ኣብ ውሽጢ ኣትዩ እንሪኦ ዘለና ዝገማጠል ዘሎ ክቡራት ተኸታተልትና፣ ፊሊሞን ትሪኦ ኣለኻ ዶ? እቲ ኣብ ውሽጢ ዘሎ። ኦ፣ ልክዕ ከም ዓሳ እዩ ዝገማጠል ዘሎ። ፊሊ፣ እስኪ ኣለኻ? እዋ። ናይ ብሓቂ ክኢላ ሓምባሳይ። ምስ ዓበየ ከመይ ዓይነት ምሕምባስ እዩ ከርእየና። ቀይሕ ባሕር ምን በዲር ባሕርና ታሪኽ ልሽት ወዓለም መምረና። ቀይሕ ባሕር ምን በዲር ባሕርና ታሪኽ ልሽት ወዓለም መምረና። ምን ሕዱድ ብሕዱድ ሶዳ ጅቡቲ ገበይ ከናል ስዌስ ዓለም ጋበልኪ በዋቢር ብሓብሹ ኣተት ማርሳኪ ባሕርና ባባትኪ ባዘዋ ሰቢነትኪ ባቡር ለተሪና ውቁር ረዋሺና ዓለም።